إزي دمت مدرخ إرتراويانيوم دمت مدرخ بقانقوات غرينيا سولوس عربن سنبتن بقوطات را إرترا كاب ساعة شمون تخسب ساعة شعات مشت عب حتصير معبل بعسرت حال الشحن شو عتميتن 20 كيلو هرتز وعب 25 متر باند كمون فنوانا بساتلايت 24 ساعات عب نايل سات بعسرت حال الشحن 678 ميجا هرتز عب polarization vertical ديمقراطيا ولوط نمرقات ناب إرترا زفنو مدب راديو إرتراويانيوم إزي دمت مدرخ إرتراويانيوم فيبن سولوموني سلام كما يتمسيو كورات سمعتنا عبنا لومي سولوس اسران كلتن حملة مدبنا مجمريا مسل بقالسيو زراغاقت قالس دما مقلاسيو زبل رئيس عنكت عدالينا لكم لنا قتيلو حاد خابدالو تسلف بولونيا زخوني اتو كبروم دافلا قدمتو راي مبرهيه ونانيرو حج دما نوطيئتو عملكيتو زلا اخلنا دمدام رئيتو خنقربينا مودعتا خا ساموئيل اب قداي مرماريت شماقل بايتو سبعو مسلاتا توكيرو تمالي مس ويزرو إلسا جروم زكايرو قال محتت تقريبنا مدمنا خندمدمينا سناي مكت تعليق برالكم إزي دمت مدرخ إرتراويانيوم مسل بقالسيو زراغاقت قالس دما مقلاسيو سب كم سب نابزع عالم كابزمت جميرو بفتعرز توهبو تئزاز انتحليو برهات كامن باريو إذا دما هيوت حاقوت قوت زملاء مخانا زنفتلنا حقيو قعزونا بزع عالم بدهن مختن زملاء مخانو زرقاقت لنا حق دما ايو سلازي سب ود سب مننتون مبقولون عاليتون بزي قدس نهيوت كقاتمان كسعران انبر كالا أمارات يبلون بحتر زبالي سب مالت قالس مالتيو سب دما قالس ترايو زورس
መድረኽ ከይተሰግረ ዝተረጋገጸ ቃልሲ ድማ የለን እዚ ሕጂ ገጢሙና ዘሎ ፈታንን በዳህን ኩነታት ድማ ነዚ ሓቂ ብምርዳእ ጥራይና ክንገጥሞ ዝግባእ ሰላምን ርግኣትን ዴሞክራስን ፍትሕን መሰልን ሪምን ባህታን ሓጎስን ብፈጣሪ ዝምጠወልካ ነገር ኣይኮነን ስለዚ ዝደለኻዮ ነገርን ዓለምን ናይ ምፍጣር ሓላፍነት ብቐንዱ ናትካ ጥራይ እዩ እዚ ሓላፍነት ምዝንጋዕ ድማ ናብቲ ተሓልሞን እትደልዮን ዓለም ካብ ምብጻሕ የብኩረካ ኣብዛ ዘለናያ ዓለም ዝኾነ መዓልታዊ መነባብሮና ይኹን ዝለዓለ መሰልና ብቃልሲ እዩ ዝረጋገጽ መሰለይ ክረጋገጽ ኣለዎ ዝበለ ህዝቢ ይኹን ውልቀ ሰብ ንመሰሉ ብቃልሲ ጥራይ እዩ ዘረጋግጾ ወሕዚ ቃልሲ ድማ ካብ ወለዶ ናብ ወለዶ እናተሰጋገረ ዝኸይድ ነዊሕ መስርሕ እዩ ሃገርን ህዝብን ድማ ብዝወሰድዎ ዝሓለፍዎ መድረኽ ቃልሲ እዮም ዝዕቀኑ ዝለዓለን ዝነወሐን ብዘይ ምሕላል ዝተቃለሱ ኣህዛብ ኣብ ዓለምና እቲ ዝለዓለ ቦታ ሒዞም ንረኽቦም ከም ትቦዋት ዝበልዎ ዝተቃለሰ ይዕወት እዩ ስለዚ መሰል ብቃልሲ ይረጋገጽ ቃልሲ ድማ ካልእ ትርጉም የብሉን ሓላፍነትካ ፈሊጥካ ምቅላስ እምበር እዚ ሕጂ ኣብ ምዕቡላት ሃገራት ከም ቅቡል ንወስዶ ዘለና ሰብኣዊ መሰላት ብዙሕ ተኸፊልዎ እልፊ ዝተሓላለኸ መስርሕ ሰጊሩ ዝተነጸረ ጉዳይ መሰል ርእሰ ውሳኔ ህዝቢ ኤርትራ በዚ ኸቢድ መስርሕ ሓሊፉ ዝመጸ ምዃኑ እውን ኩሉ ዜጋ ዝፈልጦ ሓቂ እዩ ስለዚ እዚ ናይ ሕጂ ቃልሲ እውን ተመሳሳሊ መስርሕ ክሓልፍ ምዃኑ ክዝንጋዕ ኣይግባእን ቃልሲ መስርሕ እዩ መስርሕ ድማ መስሓሊ እዩ መሰል ኣብ ሓደ መድረኽ ጀሚርካ ትውድኦን እተረጋግጾን ጉዳይ ኣይኮነን መሰል ምርግጋጽ ልኡላውነት ሃገር ኣብ ሓደ ግዜ ተረጋጊጹ ማለት መሰል ህዝቢ ኤርትራን ዜጋን ተረጋጊጹን ተወዲኡን ማለት ግን ኣይኮነን ካብ ሓደ መድረኽ ናብ ካልእ እናተሰጋገረ ሓደ ወለዶ ናጽነት ሃገር ኣብ ምርግጋጽ ክረባረብ እንከሎ እቲ ሓድሽ ድማ ንዴሞክራስን ምኽባር ሰብኣዊ መሰላትን ይቃለስ ወመሰልን ስልጣንን ክልተ ተነጻጸርቲ ነጻጽልካ ክረኣዩ ዘይኽእሉ ኣምራት እዮም ስልጣን ደረት ምስ ዘይህልዎ መሰል ይጎድልን ይገሃስን ስልጣን ደረት ምስ ዝህልዎ ድማ መሰል ይዓኩኽን ይሃጥርን ዝኾነ ቃልሲ እምበኣር ስልጣን ክዕብልል መሰል ድማ ኣይፋል ክብልን ዝግበር ምርብራብ እዩ ብቐንዱ ህዝቢ ይኹን ውልቀ ሰብ ዘካይዶ ቃልሲ ምምጥጣን ስልጣንን መሰልን ንምርግጋጽ እዩ ስለዚ እዚ ሕጂ ዝካየድ ዘሎ ቃልሲ እምበኣር ዝተዋህበ ስያሜ ይወሃቦ ብዘይገድስ ስልጣን ካብቲ ብሒትዎ ዘሎ ብምምንዛዕ መሰል ህዝብን ዜጋታትን ምርግጋጽ እዩ እዚ ሓቂ ድማ እዚ ኣብ ስልጣን ዘሎ ጉጅለ ይኹን ጽባሕ ብዝኾነ መስርሕ ናብ ስልጣን ዝኽየጥ ጉጅለ ፈትዩ ረድዩ ክቕበሎ ዘለዎ እዩ እምበኣር እዚ ናይ ሕጂ ቃልሲ ነዚ ብውልቂ ተባሒቱ ዘሎ ስልጣን ናብ ወናኒኡ ዝኾነ ህዝቢ ኤርትራ ብምምላስ ደረት ኣልቦነት ብምእላይ ግቡእ ምምሕዳራዊ ስልጣን ንምትእትታው እዩ እቲ ምንታይሲ ሕመረት ቃልስና ኤርትራ ናብ ዴሞክራሲያዊትን ሰብኣዊ መሰላትን ክብርን ዜጋታታት ተኽብር ሃገር ንምቕያራን እዩ እዚ ድማ ብቃልሲ ጥራይ ዝረጋገጽ ምዃኑ ዘንጊዕና ኣይንፈልጥን እዚ መድረኽ ዝጠልቦ ሓላፍነት ካብ ምውሳድ ድማ ድሕራይ ክንብልን ኢና ምኽንያቱ ናይ ህዝቢ መሰል ረጊጹ ዝሰረረ ስርዓት ስለ ዘየለ እዚ ኣብ ኤርትራ ዘሎ ስርዓት ብህዝባዊ ማዕበል ክቕየር ምዃኑ እዚ ሕጂ ዘሎ ቃልሲ ከዓ መድረኹ ሓልዩ ክዕወት ምዃኑ ክቱር እምነት ስለ ዘለና እምነት ድማ ኣብ ኩሉ ዘብጽሕ ነገር ስለ ዝኾነ سلام
جزيت الدا مبزعة منيو سيدالو غاشا صوكا زي قمت كميلك خيد مسخاب امنات لب غازي الكار كل جيز يا مستير ماي ناي سلطانة باب زي فلتك عمر ماي تسني خمعكي تأتو توافر انتاي كنت حسب أم فزيت ماخر أم فزيت ماخر إزي دمت مدرخ إرتراويان يوم أبزي لوم كزارة ولو مريض أيزل لخو أرستي حجون وراي بولونيا زملكتيو مدام دمتو بزي حسل زخونه انتاي فرهيبو وراي بولونيا زبل مل حتى نمملاش يتقميو كاب زبلي يعداليو مچم وراي بولونيا تفش إساياس ترايو أنصواريقو سرعات تي بعلو تساب إساياس تفشون كم زلو يوزري بانكرابسي بلو بإنجليز كل شع حدا مدب وي حدا في السامع بإرترا كتنتن قدام كله نبي إساياس زرقبلو مخنيات اللني بناتيريتو زخونا بإرترا زدالو مدب إساياس بولكو زدالو ومبر ويزبقاقس ومبر بكالي زخونا أكال ويسبا سلطان زبقاقس أيكونن إساياس دما زدالو مدب بنتصور نناتو ملكي يتقم يزوالويو يناسي عبه سلازي نفسو كف أرستي كنتنتن كلنا نتا أرستي ترى أيكون كونان كم مدام دم تاكو ستوز دلي بدحريو قبل علي إساس انت عينت سعبين يمسالو أبسبل كتصقعو فتن مخنياتو اتفت سامي نبينو تنسيلو زرعي أيكونن باري بمعكنات زينا ناي سرعات إساس نورح إذا أكل كبرو زوق علو زنبرة وراي 4 عامت بولونيا موداتو بتفشا إساياسيو أبقعو نزد ما كردك فتني كبقس كله زي مدب زي زنان هبوبنة إساياس ماليسكا نلعلي كديب يخيليو إلو محساب استقبري تفشا زبها النجر نتزنا بركة متفاعل مالتيو بانك تفشو خبها الكلو أشحات مليون زنبرو بانك بحدا معلتي زيرو خوينو مالتيو وراي بولونيا بستحسب له مخنيات نتنايك أدم نايك أدمنات النت مخسب يا إي مليسون ترخبو يلو إساياس كم نقص كم نبي أملاخ كم فتصوم زرعي له زنبرة جزي من يفلت انت تملسه إلو زتوت أنا مدبي نيرو بنصارو يترفدون أي قدم سب قرهو كله زهو زنبرة كبرن زنان كركب نتي زنبرو زركابون أطفيو سمرسلو وراي كويني رخيبيو وراي 4 عامت بولونيا بحكي 4 إساياسيو مسيلو إساياس كي موتيو تسكارو رينا بحق 4 نزي طفشا مرغاغصي 3 أرستي مريص اللخو ببحده
كزرزروم كفتني اتقدامي نايت فشا ملكت دحري بولونيا مززامو لومي بهزبن ممحدار كتما بولونيا سرعتي سايس بوقعي تخونين له اب كله غازيطاتات ناي طليان بقالو تايو تتقيسو زي بولونيا نسو دما حدا نصور مخنيات نيرو تقاومتي كوينا ابو زخدنا دليت فتحي እዚ ስርዓት እዚ ኣብዚ ቦሎኛ ውራይ ኣዳልዩ ዘሎ እቲ ኣብ ላምፔዱዛ ንዓለም ዘስካሕክሐ ንኢጣልያን ድማ ብፍላይ ዘስካሕክሐ ህልቂት ላምፔዱዛ በዚ ሰብ እዚ ተኻይዱ በዚ ስርዓት እዩ ተኻይዱ እሱ እዩ መፅዩ ኣብዚ ገዛኹም ዝስዕስዕ ዘሎ ዝብል ቀሊል መልእኽቲ ብምሃብናዩ ነዚ ክሪኡ ጋዜጣታት دقيقة يوسدلومن نقلتو دما نابت بوتا مزيوم بعلوم ريوم مالتيو باري بدحريو أكاساس مزيو أب غازيطاتات ناي بولونيا حدا كابتي كستات زمس زنبره كمي غيرو حدا بقفعناتو زتفلت أسب وي ملاخي ديكتاتر أب كتمانا كدالو تفقيدو زبل كسيو ጋዜጣታት ነዚ ሕቶ መመሊሰን የልዕላ እቲ መምሕዳር ከተማ ድማ መከላኸል እዩ ይቅርብ ኩሎም ግን ንሕና ይፈለጥናን ዝብል ዘረባዮም ዘምፁ ማለት እዩ እቲ ትሕዝቶ ኣይኮነን ዘገድስ መናፍቂዱ መናፍቀደን ዘይኮነስ ብድሕሪኡ ግን ኩሎም ኣሉ ኢሎም ኢዶም ካብቲ ግፍዒ ክሕፀቡ እዮም ዝፍትኑ ነይሮም ማለት እዩ እዚ ዓብይ ውርደትን ማህረምትን ስርዓት ይሳህስ እዩ ካብተን ጋዜጣታት እምበኣር ኢልፋቶ ኮቲዲያኖ ዲ ኤሚሊያ ሮማኛ ዝብል ብ18 ሓምለ ዝወፀ ሓደ ዘስደምም አንቀጽ ከም ኣብነት ክወስድ እየ እዚ ጋዜጣ እዚ እንታይ ዝብል ዘሎ ከመይ ገይሩ መንግስቲ መምሕዳር ቦሎኛ ኣፍቂዱ ነዚ ግፍዐኛ ሰብ ኣብዚ ውራይ ክገብር ዝብል ክሲ የልዕልማ ሰባት ዝተፈላለዩ ሰባት ኢንተርቪው ይገብር ሓደ ካብቲ ዝተሓተተ በቲ ጋዜጣ እምበኣር እቲ ውራይ ዝተኻየደሉ ኣዳራሽ ወይ ቀጽሪ ዋና ዝኾነ ሰብ እዩ ሽሙ ሌሌ ሮቬሪ ይበሃል ንዕኡ ይሓትዎ ሞ ንሱ ኣዝየ ተጣዒሰ ምክንያቱ ኣይፈለጥኩን እዚኦም ምዃኖም ከምዚ ዓይነት ሰባት ምዃኖም ኣይፈለጥናን ኣነ ናቶም ናይ ፌስቲቫል ወይ ናይ ደርፊ ክገብሩ ዝተቐረቡ ሰባት እዮም ጥራይ ኢለ ነይረ ግን ምስቲ ናይቲ ስርዓት ምዃኑ ኣይፈለጥኩን ዝብል ይጅምር ሞ እዚ ድማ ኣዝዩ ኣጣዒሱኒ ወይ ከዓ ሕዚኑኒ እሞ ነቶም ነዚ ስርዓት ዝቃወሙ ጉጅለ ወይ ማሕበር ብነፃ ንብሕጂ ከፍቅደሎም ቁሩብ ከም ካሕሳክ ኾኖም እቲኦም ግን ከመይ ገይሮም ኣብዚ ገዛ ያዳልዮም ኢሉ ይምልሽ ማለት እዩ ነዚ ድማ ዘጋገዩኒ እቶም መምሕዳር ከተማ ክኾኑ ኣለዎም ምክንያቱም እዞም ሰብ እዚኦም ብኡ እዮም መፅኦም ይብል ማለት እዩ ሰብ እዚ ሕጂ ክልተ ነገር ንርዳእ እቲ ሓደ እዚ ሰብ እዚ ኣሉ ይብል እቲ ካልኣይ ድማ እዚ ሰብ ቡልቂ ነቲ ገዛ ይውንኖ ምዃኑ ናቱ ውሳኔታት ይገብራሉ ማለት እዩ እቲ መምሕዳር ከተማ ድማ በቲ ሓደ ወገን ነዚ ክሲ ነቲ ጋዜጣ መልሲ ክህብ ከሎ ንሕና ኣፍቀድናን ንሕና ዘፍቀድናሎም ኣይኮኑን ኣብዚ ቦታ ዝኸዱ ብውልቆም ከይዶም ብገንዘቦም ተኻርዮም ንሕና ኣብቲ መምሕዳር ከተማ ዝውንኖ ኣዳራሽን ቦታታትን ግን ከሊናዮም ኢና ዝብል እዩ እዚ እምበኣር እዩ ሓደ ካብቲ ውርደት ተሰኪምዎ ዘሎ ብምምሕዳር ከተማ በቲ ጽቡቕ ድሌት ናይቲ ህዝቢ ኢና ኣዳሊናዮ ከም ቀደም ናይ ቀደም ቦሎኛ ቀደም ናጽነት ዝነበረ ዝብል ፕሮፓጋንዳ እዩ ብማዕከናት ዜና ኤርትራ ዝዝርጋሕ ዘሎ በንጻሩ እዩ ግን እዚኦም ምምሕዳር ከተማ ከሊኦሞም እዮም ነቶም ናይ ህግደፍ ኣብ መንግስታዊ ቦታታት ከም ቀደም ከዳሉ
ብገንዘቦም እዮም ኣዳልዮም ብክሳራ ናይ ህዝቢ ናይ ህዝቢ ኤርትራ ገንዘብ እዩ ተዳልዩ እዚ ውራይ እዚ እምበኣር እዚ ምምሕዳር ከተማ በቲ ከንቲባ ዝኾነ ቨርጂኒዮ ሜሮላ ኣቢሉ መግለፂ ወግዓዊ መግለፂ ነቲ ጋዜጣ መልሲ ወፂኡ ኩለን ጋዜጣታት ኣቃሊሐኑ እሱ እንታይ ዝብል ዘሎ ንሕና ምዚ መንግስቲ ዝተኣሳሰር ነገር ብቐጥታ ኢድና ስሒብና ኢና ዋላ ቅድሚ ምግባርና ዝኾነ ይኹን ነገር ኣይገበርናን ነዚ መረዳእታ ክኸውን ከማን ኣብቲ ውራይ ክንሳተፍ ዓዲሞምና ምሳኹም ኣይንሳተፍን ኢልና በንጻሩ ምስቶም ምሕዝነትና ምስቶም ኣንጻር ስርዓት ኢሳያስ ዝተወደበ ሰላማዊ ሰልፊ ወይ ፍጻሜ ምስኡ ኢና ምሕዝነትና ኣርኢና ኢሎ ኣብቲ ውራይ ዘዳለዎ ድማ ኢና ኺድና ስለዚ ንሕና ኮሎ ጌና ብኣግኡ ኮኒናዮ ኢና እዩ ዝብል ዘሎ ማለት እዩ እቲ ምምሕዳር ከተማ እዚ እምበኣር ጥፈሻ ኢሳያስ ኣይኮነን ኢሎም እንደገና ካልኦት ክቃወሙ ከለዉ ኩሎም ኣይፈለጥናን ከመይ ገይሮም እዮም እዚኦም ኣዳልዮም ዝብል ጥራይ እዩ ዝመጽእ ከም ሓደ ዝህደን ብኩሉ ዝህደን ዕቡድ ከልቢ እምበኣረይ ሽም ኢሳያስን ስርዓቱን መንግስቱን ኣብ ቦሎኛ ከም ከልቢ ይህደኑ ኣለዉ ማለት እዩ ድሕሪ ሕጂ ሽንኳይዶ ሓድሽ ውራይ ክገብሩ ኣብቲ ቦሎኛ ገጾም ከማን ክመፁ ኣይክፍቀደሎም እዩ እዚ ሓደ ክሳራ ተሰኪሞም ወፂኦም ኣለዉ ክሲ እንደገና ነቲ ከንቲባ ዝቐርበሉ ዘሎ እንታይ እዩ ከንቲባ ምስ ኣምባሳደር ናይ ኤርትራ ተራኺቡ ነይሩ ዝብል እዩ እወ ሓቂ እዩ እዚ ግን ሕጂ ብምኽንያት እዚ ፌስቲቫል ዘይኮነስ ኣቐዲምና ኣብ ወርሒ 2 ኢና ተራኺብና እሱ ድማ ልሙድ ዲፕሎማስያዊ ርክብ እምበር ብዛዕባ ፌስቲቫል ምድላው ፌስቲቫል ቦሎኛ ኣይተለዓለን ከም ኣጀንዳ ኢሉ ይዛረብ ኣሎ ማለት እዩ ስለዚ ኩሎም ርክብ ምስ መንግስቲ ኤርትራ ምግባር ከም ሓደ ፉንፉን ነገር ይወስድዎ ምህላዎም ዝርድእ ዘረባታት እዩ ዝደራበ ዘሎ እቲ ዘረባታት ኣብ ውሽጡ ዘሎ ኣይኮነን እቲ ኣገዳሲ መን ኣፍቂዱ እቲ ኣብዚ ዘገድሰና ዘሎ ግን መንግስቲ ኤርትራ ድሕሪ ሕጂ ኢሳያስ ኣፈወርቂ ብፍላይ ብሽም ሓደ ጨቋኒ ኣብ ዓለም ሓደ ሰብ ኩሉ ካብኡ ዝርሕቕ ሰብ ስርዓት ኮይኑሎ ማለት እዩ ስለዚ ሓደ ውፅኢት ናይቲ ጥፈሻ እዚ እዩ ነይሩ እቲ ካልኣይ ምልክት ናይ ጥፈሻ ድማ ምናልባት ዕሙቕ ኣቢልና እንተጠሚትና ንሪኦ ንጉዳይ እዩ እቲ ኣብ ኣስመራ ኣንበሳ ዝመስል ዝፍክር ኩሉ ነገር መግለፂ ኣለኒ ኢሉ ዝዛረብ ስርዓት ኢሳያስ ኣብዚ ነፃ ዝኾነ ሃገር ቦሎኛ ዓዊሉ ክዛረብ ዘይደፈረሉ እዩ ነይሩ ነቲ ናቱ መርገፂታት ንህዝቢ ጥልያን ዘይኮነስ ንህዝቢ ዓለም ንኤርትራውያን ንዜጋታቱ ዋላ ነቶም ዝቃወሞ ክዛረብን ከስምዕን ዘይደፈረሉ ኣብነት ነይሩ ከመይ እንተኢልና ኣብ ውሽጢ ቀፅሪ ሰብ ኣብ ዘይሰምዖምን ኣብ ዘይሪኦምን ቦታ እዮም ተዓፂኦም ነይሩ እቶም ተቃወምቲ ዝኾንና ኣብቲ ናይቲ መካበብያ ብትሪኮላታ ዝመስል ሓፁር ዝተኸበ ቀሪብና ብመግሉሕ ድምፂ ነስምዕ ነርና ናትና ርእቶን ናትና ጭርሖታት ንሳቶም በንጻሩ እቲ ናትና ጭርሖ ነቲ ኣኼብኦም ስለ ዝረበሾ ሕልና ናይቶም ዕዱማት ድማ ኤርትራውያን ኣብኡ ስለ ዝረበሸ ነዚ ኣንጻሩ ዝኸውን ሓደ መግሉሕ ድምፂ ናባና ዝጥምት ገይሮም ተኺሎም ሓንቲ ደርፊ ናይ ቆርጫጭ ሰዓታት ከደጋግምዋ ጀሚሮም እዚ ናይ ድኽመትን ናይ ምክልኻልን ምልክት እዩ ነቲ ውሽጢ ዝካየድ ዝነበረ ዘረባን ባህልን ኣይኮነን ንደገ ዘለው ከስምዑ ዝደፈሩ እሱ ነውሪ ምዃኑ ፈልጦ እዮም ስለዚ ነቲ ደገ ዘሎ ናብ ውሽጢ ገጹ ናብቲ ህዝቢ ከይመጽእ ከም መረበሺ ጥራይ እዮም ተጠቒሞምሉ ነቲ መግሉሕ ድምፂ ኣብ ቀዳማይ መዓልቲ መግሉሕ ድምፂ ጌርና ዝተፈቀደልና ድማ ኣብ ካልኣይ መዓልቲ ከይፍቀድ
ንፖሊስ ክጠርዑ ሓዲሮም መጉልዕ ድምፆም ከይጥቀሙ ከልክልዎም ኢሎም ሓዲሮም ማለት እዩ እዚ እውን ካብቲ ብርእሰ ምትምማን ዝዛረብ ዝብል መንግስቲ ኢሳያስ ዘይተጽበዮ ነገር እዩ ኣብዚ ሲባ ተሸቑሪሩ ነይሩ መርኣያ ናይቲ ምሽቕራሮምን ምሕባኦምን ካብ ህዝቦም ወላ ይቃወሞም እምበር ካብቲ ዜጋታቶም ዝኾና ምሽቕራሮምን ምሕባኦምን ካልእ ኣብነት ብፖሊስ እዮም ተኸቢቦም ነይሮም ብጸጥታዊ ሓይሊ እዮም ተኸቢቦም ነይሮም እዚ ዘይበሃል ፖሊሲ ነይሩ ኣብቲ ቦታ እቲ እዚ ናይ ዝተፈላለየ ንናዕቢ መከላኸሊ ዝዓጠቐ ፖሊስ ሓይሊ ነይሩ ከምኡውን ሲቪል ዝተኸድኑ ፖሊስ ድማ ነቶም ሰብ ውሽጢ ዘለዉ ሰበስልጣን ናይ ኤርትራ ዝሕልው ድማ መጺኦም ነይሮም ካብ ምንታይ እዮም ዝሕለው ማለት እዩ እዚኦም ካብ ህዝቢ ብመንግስቲ ዝተለኣኹ ሲቪል ቦዲጋርድስ ነይሮሞም ባዕሎም ዝቆፀርዎም ቦዲጋርድስ ድማ ናይ ሲቪል ቦዲጋርድስ ድማ ነይሮም እዚ ኩሉ ምፍራሕ ካብ ተቃውሞ እዩ ማለት እዩ ምክልኻል ኣትዮም ኣብ ምህዳም ኣትዮም ከምዚ ዓይነት ተርእዮ ዝሰራየሉ እዩ እምበኣር ኣብ ክንዲ ሓበን ናይቲ 40 ዓመት ዝገልጽን ንህዝቢ ንሕበነሉ ኢና ኢልካ ወፂኻ ትዛረበሉን ዝኸውን እዚ ውራይ ናይ ተሓፍረሉን ተሓንከሉን ትሕባኣሉን ውራይ ከም ዝኾነ ዘርኢ ስእልታት ኢና ክንዕዘብ ቀኒና እቲ ሳልሳይ ናይ ጥፈሻ ምልክት ኢለ ዝጠቕሶ ድማ ንሕና እቶም ኣብ ደንበ ተቃውሞ ዘለና ደለይቲ ፍትሒ ሓደ ስጉምቲ ንቕድሚት ዝኸድናሉ ግዜ እዩ ወይ ኣጋጣሚ ነይሩ ክብል እደፍር እዚ መርኣያታቱ ካብቲ መጀመርያውን ጠቐስክዎ ሓደ ነጥቢ ዝተኣሳሰር እዩ ውራይ ቦሎኛ ክዳሎ ከሎ ሓደ ካብቲ ዝኣዘዝዎ ወይ ዝሓተትዎ ነቲ ምምሕዳር ከተማ እቲ ምልክት ናይ ኩሉ በዓላት ዝኾነ ኣደባባይ ክፍቀደሎም እዩ ነይሩ ኤምባሲ ነዚ ክፍቀድ ምስ ሓተተ ወይ ቶም ጉጅለ ህግደፍ ምስ ሓተቱ እቲ ምምሕዳር ከተማ ከልእዎም እዩ እቲ ኣደባባይ እቲ ፍሉጥ ኣደባባይ ማጆሬ ወይ ፒያሳ ማጆሬ ዝበሃል እዩ ቅድሚ ናጽነት ቦሎኛ ኣብኡ እያ ትዛዘም ነይራ ከም ሓደ ምስ ህዝቢ መላለይ ተባሂሉ ፌስታታት እውን ኣብኡ ይግበር ነይሩ ክውቅብ እቲ ናይ ቦሎኛ 40 ዓመት ሓደ ኣገዳሲ ነጥቢ እዚ ነይሩ ኣብኡ ሓደ ውራይ ከዳልዩ እሞ ኣብኡ ኣብ ቅድሚ ህዝቢ ክገብሩ እዮም ሓሲቦም ነይሮም ኣብዚ ግን ኣይተፈቕደሎምን ብቦሎኛ በንጻሩ ንህግደፍ ተኸሊኡ ንዓና ነቶም ተቃወምቲ ተዋሂቡና እቲ ቦታ እቲ ማለት እዩ ናይ ክብሪ ቦታ ናይ ከተማ ቦሎኛ እዚ ሓደ መድረኽ እዩ ዘርኢ ንሕና ተኣሚንና ንሕና ተሰሚዕና ከም ሓደ ክስማዕ ዘሎ ናይ ተቃውሞ ጉጅለ ማለት እዩ ብሓፈሽኡ ውድብ ዘይገድስ ብምሉእ እቲ ጉጅለ ንህግደፍ ዝቃወም ንኢሳያስ ዝቃወም ብምሉእ ከም ሓደ ጉጅለ ተኸቢርና እዚ ሓደ መቐይሮ እዩ ዝብሎ ነጥቢ መቐይሮ እዩ ልክዕ ድማ ሕጂ እቲ መዛዘሚ ናይቲ ሰላማዊ ሰልፊ ንነዊሕ ን2 ሰዓት ዝኣክል ዝኸደ ሰላማዊ ሰልፊ መዛዘሚኡ ኣብ ፒያሳ ማጆሬ ኣብዛ ኣደባባይ ኮይኑ ብዙሕ ድማ ታሪክ ተሰሪሑ ኣብቲ ቦታ እቲ በንጻሩ ጉጅለ ኢሳያስ ኣብቲ ናቶም ቀጽሪ ኣብኣ ኣሕሊፎም እዚ ዝህቦ ስእሊ ንጹር እዩ ንሕና ደለይቲ ፍትሒ ኣብ ሕምብርቲ ቦሎኛ ስርዓት ህግደፍ ድማ ኣብ ከባቢ ቦሎኛ ኣብ ወሰናስን ቦሎኛ ኮይና ማለት እዩ እዚ ስእሊ እዚ ነቲ ሓፈሻዊ ስእሊ ኣብ ወጻኢ ዘሎ ዘረዲ እዩ ስርዓት ኢሳያስ ኣብ ወጻኢ ኣብ ምክልኻል ይኣትሎ
ይፍንፈናሉ ማለት እዩ እዚ ደንበ ተቃውሞ ከም ነጥብ መቀይሮ ኣብ ምክልኻል ናብ ምጥቃዕ ወይ ነፍሱ ክኢሉ ከም ሓይሊ ኣብ ፀብጻብ ዝኣትወሉ መድረኽ እዩ ዝበል ኩሉ ካልኣይ ምክንያት ኣለኒ ኣብዚ ቦታ እዚ ዝነበሩ መንእሰያት እዮም ብሙሉእ እቲ ውራይ ብሓያላት መንእሰያት እዩ ተደምዲሙ ተወዲቡ ቅድሚ ሎሚ ናይ ተቃውሞ ሓደ መደብ ክዳሎ ከሎ ብዙሕ ግዜ ብዕድመ ዝደፍኡ ሰባት ናይ ቀደም ተጋደልቲ ናይ ቀደም ኣብቲ ውድባት ዝነበሩ እዮም ዝረኣዩ ኣብዚ ግን እቲ ዝዓብለለ ቁፅሪ ናይ መንእሰያትን ዋላ ናይ ንኣሽቱ ደቂ 12 11 ምስ ስድሮኦም ዝመፁን እዩ ነይሩ እዚ ፅቡቅ ኣንፈት እዩ ካልኣይ ንሳልሳይ ድማ ቅድሚ ሎሚ ዝረአ ዝነበረ ንደንበ ተቃውሞ ዘዳኽም ሓደ መርኣያ ናይ ኣረኣእያ ኣፈላላይ እዩ ኩሉ ሻዕ ኣብ ሓደ ውራይ ዝተፈላለዩ ሰባት ዝተፈላለዩ ኣረኣእያ ብምምፅኦም ኣብኡ ስምምዕ ይሰኣን ነይሩ ኣብዚ ናይ ሎሚ ተቃውሞ ግን እዚ ኣንፈት እዚ ኣይተረኣየን እዚ ተርእዮቲ ኣይተረኣየን ኩሉ ሰብ ብሓደ ድምፁ ኣስሚዑ ካበናይ ናይ ተቃውሞ ውድብ ወይ ኣረኣእያ ከም ዝመፀ ዘርኢ ምልክት ኣይተቀልቀለን ኩሉ ሰብ ኣመፃፅኡ ዘይገድስ ውድቀት ኢሳያስ ዝድግፍ እዩ ነይሩ እቲ ድምፂ ድማ ስርዓት ህግደፍ ስርዓት ኢሳያስ ይከብካዕ ኣለዎ ይኣክል ሕጊ ክሰፍን ኣለዎ ዝብል ጥራይ መርገፂ ሒዙ ይመፅዩ ንመጀመርያ ግዜ እምበኣር ዝተፈላለዩ ጉጅለታት ብሓደ ሰሚሮም ዝተቃለሱሉ መድረኽ ነይሩ እዚ እውን ሓደ መቀይሮ እዩ ናይ ጀብሃ ናይ ሻዕብያን ነርና ኣስላምናን ክስታናን ነርና ብዝተፈላለየ ቋንቋውን ይጭራሕ ነይሩ ዓበይትና ኣሽቱናን ነርና ምሁራት ዘይምሁራት ነርና ተጋደልቲ ነበር ነርና እዚ ኩሉ ብሓደ ድምፂ ይሰርሕ ነይሩ ብሓደ ሓዲርና ኣብ ሓደ ቦታ ብሓደ ተመጊብና ብሓደ ተማኺርና ነቲ ዝተወደበ ስራሕ ድማ ብሓደ ተሳቲፍና እዚ ቀሊል መርኣያ ኣይኮነን ኣብ ትዝቅፅል ነጥብ እውን የእትወኒ መሪሕነት ድማ ኣብኡ ተቀልቂሉ ሓደ ብስለት ዘለዎ መሪሕነት ናይ መንእሰያት ርኢና ነቲ ጉዳይ ካብ ኣዋርሕ ዝወደቡ ኣብ ርእሲ ምዃኖም እቶም መንእሰያት ኣብቲ መዓልቲ ድማ ንኩሉ ነገር ኣብ ትሕቲ ቁፅፅር ኣትዮም ይሰርሑ ከም ዝነበሩ ኩሉ ሰብ ተዓዚቡ እቲ ዘገርም ድማ ዝኾነ ዝህቦ መምርሒ እቲ ሰብ ብክትዕ ይጅምር እሞ መጨረሻ ኣብቲ ሳቶም ዝበልዎ ሰሚሩ ይኸይድ ነይሩ ብፍላይ እቲ መራሒ ዝነበረ መንእሰይ ስዒድ ነጋሽ ብስለቱ ንኩሉ ሰብ ሩኡይ ኮይኑ ካብ መጀመርያ ክሳብ መጨረሻ ድማ ይመርሖ ነይሩ ነቲ መደባት ዘፈላሊ ሓደ ነጥብታቱን ክመጽእ ይኽእል ነይሩ ርእቶታት ይበዝሕ ነይሩ ካብቲ ተሳታፋይ ግን መወዳእታ ብከምዚ ዝግበር ኣብ ዝበለሉ እሱን ተሓባብርቱን ኣብ ዝበሉና ድማ ሰሚርና ብሓደ ድምፂ ጨሪሕና ብዓወት ሳዚምናዮ ምስጋናና ድማ ኣቅሪብና ኣሎ ዝኾነ ምንቅስቃስ ብዘይ ብሱል መሪሕነት ፍሕት ክብል ከም ዘይክእል ኩልና ንፈልጥ ስለ ዝኾንና እዚ እውን ሓደ ተስፋ ዝህብ መቀይሮ ኣብቲ ደንበ ተቃውሞ እዩ ዝብል ርእቶ እዩ ዘለኒ ብኢሳያስ ንዝተዳለወ ውራይ 40 ዓመት ቦሎኛ ዝምልከት ዘለኒ ገምጋም እዛ ቀዲመ ክዝርዝሮ ፀንሐኩ ኮይኑ ከም መጠቃለል ድማ እንታይ ፍረ ተኸሲብዎ እንታይ ውፅኢት ከሂቡ ንዝብል ሕቶ ዘለኒ መልሲ ሓፂር እዩ ንዓና ንደለይቲ ፍትሒ ሓይሊ ክንድልብ ዝሓገዘና ነጥበ መቀይሮ እዩ ኮይኑ ንዑን ኢሳያስ ግን በንጻሩ ንጥፍሽንኡ ዘጋደደ ኣሉታዊ ፍጻሜ እዩ ኮይኑ ደጊም ደለይቲ ፍትሒ ኣብ ወፃኢ ምስቲ ኣብ ውሽጢ ኤርትራ ዝርከብ ደንበ ደለይቲ ፍትሒ ተሓባቢሩ ንኢሳያስን ከይስርዓቱ ናብ ፀድፊ ከድርብዮ ከም ዝኽእል ዘይተጠራጠር ሓቂ ኮይኑ
ዝወዳሕኩም እዚ ድምፂ መድረኽ ኤርትራውያን እዩ ዝኸበርኩም ተኸታተልቲ መደባትና ሎሚ ምስ ኣካያዲት ስራሕ ሓልዮ ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ብዛዕባ እቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ብ27 ሰነ 2014 ኣብ ጀኔቭ ስዊዘርላንድ ኣብ ኤርትራ ንዝፍጸም ዘሎ ግህሰት ሰብኣዊ መሰላት ዘጽንዕን ዝምርምርን ኣካል ክቐውም ንዝሃበ ውሳነን ብዛዕባ ኣብ ኤርትራ ዘሎ ግህሰት ሰብኣዊ መሰላትን ዝምልከት ቃለ ማሕተት ከነካይድ ኢና ክትከታተሉና ንዓድም ወይዘሮ ኤልሳ ጭሩም ሓንቲ ካብተን ጻዕራማትን ውፍያትን ኤርትራውያን ተጣበቕቲ ሰብኣዊ መሰላት ኣሕዋት ኮይና ንድሕረ ባይታ ኣኾነ ንዘካየደቱ ሓፈሻዊ ነጥፈታት ብዝምልከት ኣብ ዝመጽእ እዋን ብሰፊሑ ቃለ ማሕተት ክንገብር ተስፋ ገበር ሎሚ ግን ኣብ ሓደ ውሱን ዛዕባ ኢና ክንዕልል ወይዘሮ ኤልሳ ጭሩም ኣብ መስመር ትርከብ ኣላ ሰላም ወይዘሮ ኤልሳ ሰላም ሳሙኤል ብህልው ኩነታት ሰብኣዊ መሰላት ህዝብናን ሃገርናን ክንዝቲ ንቃለ ማሕተት ፈቃደኛ ኮይንኪ ዕድመና ኸቢርክ ምምጻእኪ بسم سماعتنا مسجنكي بقت تاجن حجنا بحطتاتي كعطو أبز قربة علتات بايتو سواء مسلات والدحورات هجرات كقوم نزق أمامو مرماري كوميشن نتفتاتون بزملكت أبز حلف علتات تبريديتات دليت لوطي تصوعي تقريب كلهم بمجمر تاسلم تأيو بايتو سواء مسلات والدحورات هجرات نخونتها سواء مسلات إيرترازت صنع كوميشن كقوم وسينو بوهن جمر يوان من تأيو መንግስቲ ኤርትራ ስጋዕ ሕጂ ብናይ ሃገራዊ ይኹን ኣህጉራዊ ወይ ዓለም ለኻዊ ሕግታት ተመሪሑ ወይ ተቐቢሉ ስጋዕ ሕጂ ኣብቲ ውሽጢ ሃገር ዝግበር ምግሃዝ ሰብኣዊ መሰላት ክወሃብ ፀብሓነ ፀንሐ ርእይቶ ክቕበል ስለ ዘይከኣለ እቲ ጉዳይ እንዳገደደን እቲ ግፍዒ እንዳበዝሐን ኸይድ ስለ ዘሎ ኣብ ልዕሊኡ ድማ ኣብ ወርሒ ጥራሕቲ ልዕሊ 40,000 ኤርትራዊ ካብቲ ዓዲ በቲ ኩነታት ናይቲ ሰብኣዊ መሰላት ግፍዕታት ይወፅእ ስለ ዘሎ እዚ ብጣዕሚ ስለ ዘተሓሳሰቡ እዩ ነዚ መርማሪት ኮሚሽን ኣቑሙ ዘሎ اوكي حراي امو ابز حلفه غزيون كم ذكر بايتو ود حورات هاجرات نسباو مسلات ايرترا كتصنع حانت فليت الاختي ويكا سبيشال رابورتر مزيزو نيرو جن تا سبيشال رابورتر ناب ايرترا اتي اسرح ختصالت اي كالتن منغست ايرترا فيزا سلازغلكلا حجه خز مرماري كوميشن اب ايرترا اسيو مصنعتو نخكايد انت عدلات الله بخميو غسس سباو مسلات اب ايرترا كتصنع حكيو تان فولي أنا إرسا قداي تمززت إلى زحلة خلط عمل مصنعتها نختكايد منغستي إرسا خلط الوطني هو كن نت مصنعتها عبدك خوينا نخت جبر ولا حنت نجر تتوزب بلا نجر يلا مخنياتهم
ህዝቢ ገዲፎን ተዓዲ ይወፅእ ስለዘሎ ኣብ ዝተፈላለየ ሃገራት ኤርትራውያን ስደተኛታት ብዙሕ ዝርከብሉ ከምኡውን ተጣበቅቲ ሰብኣዊ መሰላት ብዝገብርዎ እቲ ስራሕን ዝእክቡ ሓበሬታን እንዳሓተተት ካብኣቶም ምስክርነት እንዳተቀበለት ብሓፈሽኡ ከተቀርብ ፀኒሓ እያ ስለዚ እዚ ቀይሙ ዘሎ ኮሚሽን ከማን መንግስቲ ኤርትራ ኦልሬዲ ብናቱ ወካሊ ገይሩ ኣብ ማዕቀና ዜና ናይ ቮይስ ኦፍ ኣሜሪካ ከም ዘሕለፉ ነቲ ኮሚሽን ከም ዘይቀበሉን ከም ዘይተሓባበርን ገሊጹ ኣሎ እሱ ማለት ግን እቲ ኮሚሽን ብተመሳሳሊ መንገዲ ኣብ ደገ ዝርከብ ህዝቢ ኣኪቡ ነቲ ግፍዒ ገበን ዝግበር ዘሎ ኣኪቡ መርሚሩ ናብ ባይቶ ሰብኣዊ መሰላት ውድብ ሕብራት ሃገራት ከቅርብ እዩ ስለዚ ፀገም ይህልው ኢለ ኣይግምትን መንግስቲ ኤርትራውን በቲ ናቱ ባህርያትን በቲ ፀንሐን በቲ ዘሎን ይተሓባበር እዩ ዝብል እምነቱን የብለይ alright okay ከምኡ ድሕር ኮይኑ እዚ ኮሚሽን ዝቆም ዘሎ ተንኪፍኪዮ ኣለኺ ኣብ ደገ ካብ ዘለዉ ኤርትራውያን ዜጋታት ዩቲ ገሰሰ ሰብኣዊ መሰላት ክእክቦ ብኸመይ መንገዲ እስከ ቀደም ተኸተል ናይቲ ስራሕ ንሰማዕትና ብሩህ መታን ክኸውንን ምስቲ ኮሚሽን ብኸመይ መንገዲ ክትሓበሩ ከም ዝኽእሉን ኣብቲ ዘቕረብክዮ ምሕፅንታውን ስለ ዘሎ ደጊምኪ ዕማም ናይቲ ኮሚሽን እንታይ እዩ ዕማም ናይ ኤርትራውያን ዜጋታት ብስርዓት ዝንስተጋህሱ እንታይ ክኸውን ኣለዎ ትብሊ ቀዳማይ ነገር እንታይ እዩ እዛ ኮሚሽን እዚኣ መርማሪትን ሰናዲትን እያ ኣብ ርእሲኡ ድማኒ እንታይ ክትገብር ናታ ናይታ ሙቃም ናይዛ ኮሚሽን እዚኣ ነቲ ስጋእ ሕጂ ኣብ ልዕሊ ኤርትራውያን ዝተፈፀመ ዘስካሕክሕ ምግሓት ሰብኣዊ መሰላት ነቲ ካብ ግዜ ናፅነት ጀሚሩ እዩ ንዓለም ሓቅነቱ ንምርግጋፅ እዩ እሳቶም ሰኒዶም ከቅርቡ ከሉ በቲ ዘለዎም መርትዖታትን ናይ ሕጋዊ ክኢላታትን ስለዝኾኑ ንዓለም ስጋእ ሕጂ ናይ ኢንተርናሽናል ዓለም ለኻዊ ናይ ሚድያ ማዕቀናት የብላን ኣብ ኤርትራ ዝግበር ዘሎ ግፍዕታት ብምሩ ኣብ ውሽጢ ተዓቢጡ ዘሎ ሶ ዋላ እንቶም ደገ ዘለዉ ከማን እኩል ኣቃልቦ ሂቡ ሰኒዱ ዘቕረቡ ሰብ የለን እዚ መጀመርያ ግዜ ዘቕርብ ዘሎ دحراي تي زقرب نايتي جبنات تحاتات النبي خرجت يدفع دحر دمتي ناي قدهاتوني خق عليه اجي كمان كلناتهم دمتنا قدهات من يوم زم دمتي قدهات نبلم زلنا نحر باوتات اتينا اب إيرترا تجبر قتلتها صنتتها له حلقتها له ما اثرتي ناي كبر مدفر ناي دك انستيو ናይ ጊላነት ብናይ ሃይማኖት ግፍዒ ዝወረዶም ኣሎ ብዓለይቶም ግፍዒ ዝወረዶም ኣሎ ካብ ቦታ ናብ ቦታ ብግዲ ዝተፈናቀሉ ዜጋታት ኣለው ሕጂ እዚአን ሕጂ ክጠቕሰን ፀናሕኩ ገለ ካብቲ ናይ ክራይምስ ኣጌንስት ሂውማኒቲ ዝበሃል እዛ ጉጅለ እዚኣ ነቲ ክራይምስ ኣጌንስት ሂውማኒቲ ማለት ዝኾነ ገበን ኣብ ልዕሊ ደቂ ሰባት ክበፅሕ ዘይነበሮ ግን ዝበፅሕ ዝወረደ ማለት ነዚ ኣነ ከተረጋግጽ ሕጂ እዚ ከተረጋግጽ እዚ እንድሕር ተረጋጊጹ ድማኒ ምን ይተሓታትነት ዝብል ናብ ውሕቶ ይወስደና ስለዚ ዝኾኑ ዝተቀተሉ ዝፈልጡ ወይ ዝድሮም ዝተቀተሎም ዝፀነቱ ዘጥፍእዎም ኣበይ ከም ዝኣተው ዘይተፈለጡ ዝጠፉ ተኣሰሩ ድሃይ ዘይብሎም ወይ ተኣሲሮም ዝነበሩ ተሳቂዮም ድሕሪ ክንደይ ዓመት ዝወፁ ወይ ካብ ቦታ ናብ ቦታ ተፈናቂሎም بداي كستحجنا بالنتا بناي عندنا تاتن حركينا سي كاب حدا بوتا ناب حدا بوتا بزي كومبنسيشن ولا بزي قال تفناق إلهم ناب كل بوتا كيدهم من نبابرهم بزح تفناقلهم سبات الوصول قفعي نبعلو بزحي نفلتونينا قم كم عابلنت تكنسي ناز كل وطعاتات عبزينا حقرا وقر كلوب توردن زي دلي تنسي زحاقوفا قولت الولدا ناي مرحتي مروي سمعت زخنا كبران سدفرن بس لزبلاس تساقيا زخنا على تكالو صوتاوي وضعات زوردن كم اون نهايمانوت قفعنا عبنت توسنا بتخرستيانات تعاتين توسنو عمنتي ناي كريستنا أفتح دخفك على اللهم سلزيك على تعاتي وكم نايب عن جهوبا ويتنس عينت بيكوزاتي ريفرندم
ስለዚህ ምረጹ ወይ ድማኒ ኣብናይ ሃገራዊ አገልግሎት ናይ ትውትድርና تعليم ስለዚህ ደገፉ ዜግነቶም ዝተቀንጠጦም እዚ ሁሉ ግፍዩ ገበን ስለዚህ እትግድድ እስክርና ንባዕሉ ገደብ ዘይብሉ እስክርና ጊላነት ናብ ጊላነት ስለዝወስድ ናባርነትን ስለዝወስድ ነዚታት ያተጸነሱ ኣብዚ ኤሪያ ኣብዚ ቦታ ኣብዚ ከባቢን ዝጽናሕና ኩሉ ዝተገፍኡ ስድሮም ዝተገፍኡ ወይሳቶም ኣብ ልዕሊኦም ዝወረደ እዚኦም እዮም ክዛረቡ ዘለዎም ካብዚኦም እቲ ሓበሬታ ክእከብ ዘለዎ اوكي ስለዚህ አይ ቲንክ መለስ ኩል ካምስ حراي خمسة نقرنا تصنعك حجي نزو كله خزرزري وتصنعك يا أخي تصنع زامر ماريت كوميشن بسلسة أبالات يا ونطقوم مثلني كم زرداني دهرنا تصنع تابزر العسران سلسة عمتات بمنقست إرترا تفصيمون زبها الجهسات أوش تحد عمت أمخ أوش تعدأت يعني تسفح حزب رخيبة رئيتو اون زقات موقف عن كتسند زي تخيل كوميشن أبدقت راح بز عمد زيها معرك ندي عود صراحة كاي تخيل هالك تحسمي تي ناي زي صراحة زي تعوات نت أبانا أرتي كقالس أنا حبدق خوينو أفتي استقف أمو عدق ديفو أفسدت زلو نحنا منفعتي يونتي صراحتي كعوتو زخيل زبلمنتي زلني ስለዚህ ቶም ኣብ ቃልሲ ስጋ ሕጂ ነጢፉ أنا حي كل تحيزم وصنحو أخيباتات بزعبا زي صنحو حابريتاتات بزعبا مجهز سبعة مسلات زملكت مسمرتعو ترنيفهم نزي قجل حجز أمزلو كركبو نتوسخي حابريتهم بقد علي سقع إذا عمت زي آسي حيلنا بمولو نزانا إذا قجل أمزلا معواتي كخون زلو تملك على زلنا حبريتها ببقوانو كحلفو كخلو اللوم ناي معقنات زينا كمان كما خدكم نتيفكم تصرحوا زلهم كلهم تقال استمال دقا هاجرسي من جنا يزخلو أب هاجرنا زور زلو مجهز سبعة مسلات أقدمونا باكم كبس حكم زخل ياو كلنا نفلتوينا سلازي سدا حجاب إيدكم زلو حبريتات مرتعوتات أسنيكم بحجون أبغاتكم زمت زخني يكون مجهز أمثلات متسفر زلو قدات نبذة قوم زلا في محلاف كدليو عافيو نقولهم تم قدات بن هزري زرعي ولا سبك دفع زرعي سبك قتل زرعي سبك السر زرعي ولا ون عصر تزنبرو قد تزنبرو تجديدهم قبرو سلزنبرو إذ يوم كمان نتاتهم التحبار كدلنا لذي I think زي بحبشة كلهم نتهم قدات سدرابيت قدات مقربن كمون زخني قفئي زرعي سمعي أفلتو أبزقهم زلو جل قريبو حبريتها كهب يلبوها قرب زدلي أنا اوكي هراي ذا كوميشن زي اوش اذا عمت التكايدو سندن صبصابن ناب زملكوت اكل مسركبت ناب بايتو ودو حورات هاغرات كون خيلي امودات انت اين حنصبح بزي كوميشن زي انت يو خصعب دريو انت يو تمع بالا زمت اب انقد من لا شيء من البات افتقدامي تحتو خاخ ملس مونخ ملسينا بو الخمه يو كترنا بارتي جيزي عمت زبل حدو ابزي سقا حجي تي ابدق فحيلنا زلنا بتفلالي هاجراتينا زلنا ابتفلالي هاجرات حجي بحبر مسرح كدلي بزي قدس تفللي ام منغوزلو ولا قرحنتي ام منغوزلو اقداسي كون منتاي كل سب سرح زلو زقالس زلو انت هاجر إيرتران حزبي إيرتران اندحر كوينو كله ام منغوزلو فللي قريفو بحاده نزا كوميشن زي انا عود كسرح له ስለዚህ تتقلب انت ايزلو بب زلنا يو ختما بب زلنا يو هاجرات كنترنفتن كلالنا بحبر تترنيفنا بب زلنا يو بحنسا نسرح مالت كيكونه ناي حبر سممع خجبر علوه تترنيفو كعوتنو زخيل ስለዚህ مفللا يكونن تقديات نحنا نفلطهم ابدغ زلو اساتهم ابتفلالي محبراتن ابتفلالي ودباتن ابتفلالي نايتيك محبرات ويدماون تميلهم زلو ስለዝኾኑ አዝማድና ንሕዋትና ንገለ ክኾኑ ስለዝኾኑ
نزي بزي قدس نتي قالوا كله حنجمن جديفكا بخمي جيرنا نزوم قديات كانت تبابع نخل بخمي جيرنا خنطرنف نخل بخمي جيرنا خنبتحب نخل بخمي جيرنا نتوم عاولهم كزارو زي دليو جن بسطور كنا قرنا زليو كما جيرنا بسطور تي حبريتا وسيتنا كنا حلفو نخل تعد أفنت كدليو سلازي إقالسي نهزبين هاجري إقالسي زبل حجي كالق مسمس كي جبري كالق مخنيات كي يمسئي التي سجع حجك كالق سلوس أنا هاي تسندو تحتات النت جبنيا نتهم جبنياتات زك كالق سرح سلزخونة أمو حنسا إن حنت عملتن سلزخونة أبزي تترنف كام سرح أبزي حرقتات غيركات زعابيس اللي ريخا بحنسا كوين كان المسرح طلب يزد اللي خوين معنا. اوكي هراي تقدم حتيتك زنوركو حتم بارنب اخملس زغلو مستقبره انتاي انا خنصبه كاب وصيتنا اذا كوميشن زي انتاي يخون اوكي زغلو مستقبره تا كوميشن ناب بايتو نايتبع مثلات ود بحضرات كده اربويا مسكره بحجي انتاي انا ندلي زلنا نحنا كله قبل الحزب اتراس تقبره جبنات ناب كرايمز اجينست هيومانيتي السايو مخنياتهم نحنا جنوسايد يتفصمنا بإيرترا ግን crimes against humanity ማለት ደቂ ሰባት crimes against humanity በደላት ገበናት ኣብ ልዕሊ ኤርትራውያን ተፈጽሙ ዶ ኣይተፈጸመን ኣብዚ ኣብ ናይ ዓለም ለኻዊ ሕጊ ከቅርብ ዝኽእል ገበን ተፈጽሙ ዶ ኣይተፈጸመን እዚ ኣነ ምርግጋት ናይዛ ኮሚሽን እዚ ኣመጽናዕቲ ኣገዳሲ that's why ኩሉ ተዘገበረ ገበን ይውሓድ ይንኣት ብዘይገድስ كمزجبن كمرمرن زلوا بزوج الذي اندحر الزوج الذي عم ترشتا جبنات crimes against humanity وي جبن عاب جبن نايم كهسب أو مثلات عاب لإيرتراويان تفتيميون دحرت بالكوينة شعو تحتات النتيمة من يوم توم نزخلو جبن زوردو بعد من يوم أرتح من محدار من كإذا خلو جبن تفتيمو تسرعت بحفشو قالوا تلمان بزحات أبتحتيو زقتلو زقفو زقنسلو تزازم محلالفو قبنياتات كذلو يمنعو حجي على تيرو داريو قن بحفشو نتمرحيو كم كان قبنيا جيرو كقرب بدحريو تيو تمر تحت زلو دماني متو قن نفسو كفسف مانيو نايم رشان تزاز حليفو مانيو نايم أسار تزاز حليفو ماني أسيرو كزارو خلو تمزق سرمون كزارو تلزخوني تحتات النت نفسه كيف تحتات النت أو كالرجاجات يسلزي I think أقداسي وحجي ناب تحتات النت أبناء حجاو مسرح دلدل نابناء حجاو مسرح يو زي مسجاجر زخوننا. أوكي أبزي زكب سندات ويكا ناي قصص أو مسلات صاب في الساميتات مالتين زخوني أبدأ جزء سبي خمسة قات إموني كم زخوينو قليلو خزارب زخل ويكا توقعني رأي تبديلني ريلو رئيساتو خقرب من هالبات سرعة قدف نزي بمرماري كوميشن زقرب صاب تأماننتن ميزانن زودل نحاسو زانتات زرقعو لأخات توافرخه نزي بخميك بدها خل عند إذا حطوا ترديات كندحر الله لا تردي إن له وين نتصبيو مخناتهم على الألابيلهم زخينة كبليهم دحراي والسبنبي نو أيكونن نحن أنتي متأري كل جزء ولا نحن ون أبتن قبرو متنعتي كموتاتنا خيجات أمنا تتنكرنا إنا نسرح credibility ويدماني نايتي حبريتا تأمان النت نرجع وإنا نحن كم تتعبق تسبع مسألة أمبر حدث ما تسلز نجرنا كم زي لنا الناسي immediately أي نوستوني ناس لذي تا commission ناي سلست أولاد هذا أتوخن أمبر ما حد سرحتني تات كلوا مستا commission دنكساقسو لذي سي زي دبل كستاي تشيك مقبارن تناتو credibility ويدماني تأمان النت نايتي حق النت ناي مرقاقتي مسرح ميثودولوجي كهلومي بقدم حجي أبانا راح يكونن أبنائنا نوز كوريا أفكارات هجراتهم سلسلة صراحة له حدش نجرا يكونن. عرايز خبركي حفتي سلاتي ذهب كني حبريتا مسجنكي أبوشتي عسرة دقائق كم دليتكي بزرزر تقلتي بزي مخالكي قريتا نحاتتكو مزازمتان إذا مدى بزي أكتب ليوت دلي نجر انترلو ويكتب محال في ملغتي
حتصير أدل كبكي أنا أب نتي كل بوك حلفو زلي حزب إبرا نبحكي صوت حزب فلزخوني نزخلو بدلن قفعن زورو دلو سرعات أب فردك أقرب نحر كوينو زانا إذا قويما زلا كوميشن سراح كعود خيل اللو سلازي كلهم تكالة زلهم كلهم قديات لخونكم كلهم سدرا بيتكم مقربكم قديات زخونو كلهم ندحريت كيبالكم تفتقوا زبل حريتا بمولو كم مزراب ندحريت هيتبلو كبرات حوال حتى تندك اللو تقبنات سلازي إذا ترحي كبل ناي كله متحب بارد اللي كله دخال كالا أوسال ساي نقر أوانزيفنا نحاد عامد اتبسقاحي سرحنا دلو نقر فرن خهلو تعرف نقبر يد لينا ناي كله سمت حبار يد اللي سلازي سلاتهم كلهم زوج عزلو تعرنا أبتي معواتنا إذا كوميشن كخونا له زبل أمنتي زلني يغني اللي يرساس لذهب كني حبريتها بروح معلتي يغني اللي سامعيل زي كبات زنبر زسنفك يالن فلتخاري تنصغاني زمن أنا غامن كويني كهنهن كفكر كاب زي كل بعالم كابغازة بكور كابغازة بكور لمن تغب كاتبا لمن تفعلوا من يوخن تسقو من يوخن تركيو نمن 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 كرهك نمن كم تفليو صبح نقرني ترايك لليوم زي دمت مدرخ إرتراويان يوم كبرات تختاتلتي نايلوم مدمنا عبز دمديمنا لنا سلامكتالكم نمسجن عبز متز مسكالة حستوك سابن من لساكم كعا سلام كني